إذي دمت حارنات بسلف ديمقراطي في إرتراز المحلالات أهبراوي نايرد يفنوئي إذي دمت حارنات مرحبا زخبركم من زخبركن انتقاطات التدم سحرنات بسلام كنيكم كتكونوا داتمننا لومي 40 كلتن مقابيت كلتشحن 10 أبنم حلال فوز لنا مدفن وارديونا فلما زينا كنسمعكم هنا كاتسيلنا مجلس السلف ديمقراطيز بيرترا بزعبا خيبا أفريقاويت كوميتي ناي سوشياليست انترناشنال أبنيامي نيجر بزملكتنا الدالينا يزلنا مجلسي كنقرب لكم هنا سنة مكتتال انباركس نلومي الدالينا يزينا أنه بمقدم رست زينا سلف ديمقراطيز بيرترا أبا خيبا أفريقاويت كوميتي ناي سوشياليست انترناشنال تقافيلو قبل كاتيت كل التشحن 13 عامة مرد راح 349 إرتراويا نام مدبر سدسنياتات شجراب أتيوم اللو زينا بزردر كاب 10 وشوعتي سقاب 18 مقابيت كلتشحن 13 أخيبا أفريقاويت كوميتي ناي سوشياليست انترناشنال أبنيامي رئيس كتما نيجر تقابيو سلف ديمقراطيز بيرترا دما ناي تعذابي بوتاس للتواهبو أبو منبر سلفي حاو منقستا باس مرمن حلافي وصاو دات سلفي حاول دا يسوس عمارن زركبو كبز بلالوق بمصدر تخافيلو أبتا خيبا سلف ديمقراطيز بيرتراون رئيتونا يمهاب عدل سلز توهبو بقدامنت نتي أمالي تنكينا يزي مرقاقا تنكينا سنت سلامن ديمقراطيز زخون الرقو حيتات حسر أبيلو أميتو أسعيبو هزب إرتراز حلفو ظل حسار مكران اتكاب علتنا بعلت الناقفة زخيز زلو هلوات هاجرنان حوات عبالات سوشياليست انترناشنال أقالبو كقبرلو صويعو لوغ سلفنا بوليتيكاو بروغرام بروفايل سلف ديمقراطيز بيرترا نت كونفرنس تباهيلو استدالو فلي مجلس المسيحيتاتن ناخي بنياتات عديلو مزتفلالي مرحتن تخافلتن كونفرنس ناتراخب دما بزعبا هلوات هاجرنا بزعبا دم بتقاومون بزعبا سلف ديمقراطيز بإرتران مبرهيتات هيبون أدرشاتاتنا حبحد تقايرون سلف ديمقراطيز بإرترا أما سايز قبر أهقراو قبائتاتن كونفرنساتن ناي سوشياليست انترناشنال نمكفال دخولو معصو نمخفات بقيعلو أخيبا أفريقاويت كوميتي ناي سوشياليست انترناشنال بنيامي بوانا صحافي كوميتي أفريقيا زقبرونا ينقعد حن مساقهم ملغتي يتخفيتو سعيبو أب جراند هوتيل درارن ناي نيجر بحلاو تلهيتن زتقال الانقدوت تغيرو زعبانا يتوعلا دما ممرات مريحنتن سلام ديمقراطيا رقعتن أب هاجرات سحل مسفان زبلين يرو أتو أمانيل غولو كابنين بريسيدنت أفريقاويت كوميتي ناي سوشياليست انترناشنال كوينو كمرزن كلو أبال مريحنت ANC دو أفريقيا دما
أبزيه الله مختل أبو منبر كوين تمريص الله السلام ديمقراطيا المرققة بهاجرات ساحل مسفان زبل كند مزارب على استدما نقداينا مالي مأكلو زجبري زعباي نيرو أبز قداي زي بركز زبلو صبصبات المصنع تاتن قريبهم كلهم كا تنكنيتا مالي زقات مغلولا حماق محدرة بلشونا مدربدانت إتنيكاو صقامات نقدي أدنزنستي أصواتن دك سباتن مخانو أسميرو ملو أمود داتا دما أواج خيباني عامي بزبل السم نمالي زملكات مجلس وصيو أبزو على زي زتفلاليا سوشاليست سلفتاتن ودباتن كاب زتفلاليا أبالات هاجرات سحلن كاب سمين دو أفريقان زمسان برا إرتراون أكال نايتن هاجرات سحليا عبرت زي كاب دنماركن فرنسان استساتفو سلفتاتون نيروميوم نازب زملكاتون بسلف ديمقراطية بإرترا وصيو زلو مجلسي دحر زينا كنقرب لكم هنا كاب حادي سقاب إسران شمونتن لكاتيت كل التشعين 13 عامة مرات 304 تشعتن إرتراويان نابتي أم مبرق سودان دركب مدبر سدسنياتات شجراب أتيوم اللو كام مونغوزي تسعان شمونتن دكان استيقونا كلوا كالتميتن 51 دما دك تبعتي يوم مونغو تسعان تشعتن تحت 10 شمونت عمز علميهم من إسياتن هسانتن يركبوهم كاب حادة طريق كل التشحن 10 كساب إسران شمونتن لكاتيت كل التشحن 10 أب سودان مدبر سدتنياتات شجراب عقباز حتتو بزحي إرتراويان سدتنياتات 6 كل 140 حدن بسيح له عدنا عمالك وجرادنا يا ولا لنا ولا لنا ولا لنا ولا لنا يا ولا لنا ولا لنا ولا لنا ولا لنا عدنا عمالك وجرادنا عدنا عدراك بدا أرد محرس وجرادين عدنا عدراك بدا أرد محرس وجرادين يحب ومعادن ويتحب لون بنزين شعبنا شعب إريترا سبعي ما انتو وحبا حتى ليدا أقلنا سبعة نبا وكذنا سبعة نبا وكذنا سفال الكوعجي أبقى تكوني وذاك فهنا ولادة تكوني يا ولا لنا ولا لنا ولا لنا ولا لنا يا ولا لنا ولا لنا ولا لنا ولا لنا عدنا عمالك وجرادنا يا ولا لنا ولا لنا ولا لنا ولا لنا يا ولا لنا ولا لنا ولا لنا ولا لنا عدنا عمالك وجرادنا دين فناتيحو أبعدنا سوق قبايل دين فناتيحو أبعدنا سوق قبايل سقاء حدين بنا ديب البابنا نقبل احنا أدحد انجلف وعدنا تنتواطل اسكح حسبو ديبو كهبو ديبو مكر كهبو ديبو مكر سفال الكوعجي أبقى تكوني وداك فهنا ولادتنا يكوني يا ولا للالي ولا لنا ولا للالي ولا لنا يا ولا للالي ولا لنا ولا للالي ولا لنا عدنا عمالك وجرادنا
يا ولا للالي ولا لنا ولا للالي ولا لنا يا ولا للالي ولا لنا ولا للالي ولا لنا عنا عمالك وجرادنا عجب زحاجو يا كم سلتوني الخضراء عجب زحاجو يا كم سلتوني الخضراء شمال برود بديبا وانكول طعمل مدرا شمال برود بديبا وانكول طعمل مدرا ربا معلا منا ما لو رحنا تقلا ما لو رحنا تقلا سفان المعجة يا فتوني ودايك بوهلا ولا تتاشكوني يا ولا للالي ولا لنا ولا للالي ولا لنا يا ولا للالي ولا لنا ولا للالي ولا لنا عدنا عمالك وجرادنا يا ولا للالي ولا لنا ولا للالي ولا لنا يا ولا للالي ولا لنا ولا للالي ولا لنا عدنا عمالك وجرادنا ናብ ኣኼባ ኣፍሪቃዊት ኮሚቴ ናይ ሶሻሊስት ኢንተርናሽናል ኣምንያ ሚኒጀር ዝቐረበ መግለጺ ሰልፊ ዲሞክራሲ ህዝቢ ኤርትራ ክቡራት ተኻፈልቲ ኣኼባ ኣፍሪቃዊት ኮሚቴ ናይ ሶሻሊስት ኢንተርናሽናል ንሕና ልኡኻት ናይቲ ኣብ ግዳም ኮይኑ ንዲክታቶርያዊ ስርዓት ኤርትራ ብሰላማዊ ኣገባብ መኪቱ ዲሞክራሲያዊ ለውጥን ምርግጋጽ ዝቃለስ ዘሎ ሰልፊ ዲሞክራሲ ህዝቢ ኤርትራ ጋሻ ናይ ኣኼባ ኣፍሪቃዊት ኮሚቴ ናይ ሶሻሊስት ኢንተርናሽናል ኮይና ንኽንሳተፍ ብዝተገብረልና ዕድመ ክብ ዝበለ ክብሪ ዝስምዓና ንዝሃብኩምና ዕድል ድማ ነመጉስ ሰላምን ዲሞክራስን ርግኣትን ኣብ ሃገራት ሳሕል ምስፋን ዝብል ዛዕባ ድማ ነዚ ንኤርትራ ሶማልያ ማሊ ሱዳንን ደቡብ ሱዳንን ዘጠቃለለ ዞናዚ ኣዝዩ ኣገዳሲ ዛዕባ እዩ ኣብ መእተው ናይ መግለጺና ብዛዕባ ዘን ዝስዕባ ነጥብታት ክንዛረብ ኢና እሞ ክትዕገሱና ብትሕትና ንሓትት ኣሕዛና ሃለዋት ናይ ዒሸል ሃገርናን ህዝብናን ንዘይ መንግስታውያን ተዋሳእትን ምሕያል ዝግበር ሰላምን ዲሞክራስን ንምስፋን ዘኽእል ኣድማዐ ግዳማዊ ደገፍ ዘይምህላው ሕፅር ዝበለ መግለጺ ብዛዕባ ሰልፊ ዲሞክራሲ ህዝቢ ኤርትራን ካልኦት ንስርዓት ኣስመራ ዝቃወሙ ውድባትን ማሕበራትን ቆላሕታ ኣብ ናይ ሎሚ ኤርትራ ድሕሪት ን30 ዓመታት ዝተኻየደ ሓርነታዊ ውግእ እዛ ናይ ቀደም ግዝኣት ጣልያን ዝነበረት ኤርትራ ኣብነታዊት ሃገር ክትከውን እያ ዝብል ተስፋን ትፅቢትን ኣብ ህዝብን ኣዕሩኽ ኤርትራን ነይሩ እዩ ሕማቕ ኣጋጣሚ ኮይኑ ግን ህዝብና ነቲ ንነዊሕ ዘመናት ዝበሃጎ ሰላምን ዲሞክራስን ርግኣትን ኣብ ዝሓለፈ 22 ዓመታት ከስተማቕሮም ኣይከኣለን ኤርትራ ኣብ ትሕቲ ናይ ሓደ ውልቀ ሰብ ምልክ ወዲቓ ትርከብ ቅዋም ብህዝቢ እተመርፀ መንግስቲ ናይ ፕረስ ናይ ሃይማኖት ናይ ምእካብን ምንቅስቃስን ናጽነታት ዝተሓረመላ ህዝባ ድማ ንማዕረያ ዘይብሉ ግፍዕታት ዝዳረገላ ሃገር እያ ኮይና ዘላ ኣብ ዓለምና ዝርከቡ ፍሉጣት ተጣበቕቲ ሰብኣዊ መሰላት ዝኾና ማሕበራት ነዚ ኣብ ኤርትራ ዘሎ ስርዓት ሓደ ካብቶም ኣዝዮም ጨቆንቲ ዝኾኑ ስርዓታት ኢሎም እዮም ዝገልጽዎ ንጋዜጠኛታት ብምእሳርን ንሰብኣዊ መሰላት ብምጥሓስ ኣብ ልዕሊ ህዝቢ ዝፍጽሞ ማእሰርትን ኣብ ኣፍሪቃ ኣብ ቀዳማይ ደረጃ ክስራዕ እንከሎ ብደረጃ ዓለም ከዓ ንብዙሓት ይቕድሞም እዩ መርኣያ ናይዚ ጨካን ገጽ እዚ እቶም ብመስከረም 2001 ንተኣስሩን ክሳብ ሕጂ ሃለዋቶም ዘይፍለጥን ላዕለዎት ሰበስልጣን መንግስትን ጋዜጠኛታትን ዳርጋ ፍርቆም ብሰሪ ስእነት ሕክምናን ሕማቕ ኣተሓሕዛን ከም ዝሞቱን እቶም ዝተረፉ ድማ
ዝዓወሩ ዝለሞሱን ኣእምሮኦም ዝሰሓቱን ምዃኖም እዩ ኣብዚ ቀረበ እዋን ዝተረኽበ ሓበሬታ ዘረጋግጽ። ኣብተን ካብ 300 ንላዕሊ ዝኾነ ኣብያተ ማእሰርቲ ካብ 10,000 ዘይውሕዱ እሱራት ኣለዉ ዝብል ግምታት ኣሎ። ኤርትራ ምስቲ ዘለዋ 6 ሚልዮን ዝኸውን ብዝሒ ህዝቢ ብምንጽጻር 1.4 ሚልዮን ዝኾኑ ኣወዳትን ኣዋልድን መንእሰያት በስገዳድ ምዕስካሮም ኤርትራ ኣብ ኣፍሪቃ እታ ብብዝሒ ወተሃደራት ኣብ ቀዳማይ ቦታ ትስራዕ ሃገር ኮይና ኣላ። ገለውን ኣብ ዓለም ቀዳመይቲ ዝብሉ ኣለዉ። ኣብ ዝሓለፈ 10ታት ዓመታት ካብ 500,000 ዘይውሕዱ መንእሰያት ወተሃደራዊ ስልጠና ገይሮም ኣለዉ። እቲ ን18 ኣዋርሕ ተባሂሉ ዝተበገሰ መደብ ሃገራዊ ኣገልግሎት ናብ ደረት ዘይብሉ ኣገልግሎት ተቐይሩ ን20 ዓመታት ዝኸውን ግዜ ድማ ኣፍራይ ዓቕሚ ኤርትራ ኣብዚ መዳይ ዝተጸሚዱ ብኾንቱ ይባኽን ኣሎ። ከም ውጽኢት ናይ ዛዕናዊ ፖሊሲታት ውልቀ መላኺ ስርዓት ኤርትራ ቁጠባውን ፖለቲካውን ማሕበራውን ህይወት ህዝብና ተዳኺሙ እዩ። ከም ሳዕብየን ናይ ፖለቲካውን ማሕበረ ቁጠባውን ዕንወት ብፍላይ ድማ ካብ 2001 ጀሚሩ ህዝቢ ብብዝሒ ይስደድ ኣሎ። ኣብዚ እዋን እዚ ካብ 250,000 ዘይውሕዱ ኤርትራውያን እኹል ኣገልግሎት ኣብ ዘይብሉ መደበራት ስደተኛታት ሱዳንን ኢትዮጵያን ተዓቂቦም ኣለዉ። ብዓሰርተታት ኣሽሓት ዝቁጸሩ ከዓ ኣብ ካልኦት ሃገራት ፈሒሎም ኣለዉ። ኣብ ዝሓለፈ 3 ዓመታት ጥራሕ 35,000 ስደተኛታት ናብ እስራኤል ኣትዮም ኣብ ምድረ በዳታት ዝሞቱን ዓሳታት ባሕሪ ዝወሓጥዎምን ከዓ ማዕለያ የብሎምን። ካብ 10,000 ዘይውሕዱ ኤርትራውያን ብነጋዶ ደቂ ሰብ ተጨውዮም ብዓሰርተታት ኣሽሓት ዶላራት ዋጋ ዕዳጋ እናተገብረሎም ይሽየጡን ይልወጡን ኣለዉ። ካብ 3,000 ዘይውሕዱ ድማ ኣብ ሱዳንን ሲናይን ገለ ክፋል ካብ ኣካላቶም ድሕሪ ምውሳት ተቐቲሎም ክድርበዩ ጸኒሖምን ኣለውን። ኤርትራውያን እዚ ኢልካ ክጽብጸብ ዘይከኣል ጸገማት እዮም ዘሕልፉ ዘለዉ። ካብዚ ዝኸፍአ ኸይመጽእ ከዓ ስጋእታት ኣሎ። እቲ ማሕበራዊ ዝምድናታት ናይ ህዝቢ ኤርትራ ይበጣጠስ እዩ ዘሎ። እዚ ምብትታን እዚ ኣብ ልዕሊ ሰላም ዲሞክራስን ርግኣትን ናይቲ ዞና ክህልዎ ዝኽእል ኣሉታዊ ጽልዋ ድማ ኣቃሊልካ ዝርአ ኣይኮነን። ንኤርትራን ህዝባን ንምሕጋዝ እንታይ ክግበር ይከኣል? ደለይቲ ሰላምን ገስገስትን ሓይልታት እንተላይ ኣባላት ሶሻሊስት ኢንተርናሽናል ነቶም ካብ ኣርዑት መግዛእትን ዓሌታዊ ጭቆናን ነፃ ንምዃን ዝቃለሱ ዝነበሩ ሃገራዊ ሓርነታዊ ምንቅስቓሳት ኣብ ምድጋፍ ታሪኻዊ ግደይ ምጽዋቶም ፈጺምና ኣይንርስዑን ኢና። ድሕሪ ናጽነቶም ምጉንጻፍ ግን ኣሕዛብ ናይዘን ሃገራት እዚኣተን ግዳይ ናይቶም ሓራ ኣውፂናኩም ዝብሉ መልእኽቲ ስርዓታት ክኾኑ እንከለዉ እቶም ደለይቲ ሰላምን ገስገስትን ሓይልታት ዓይኖም ፀቂጦም ክሓልፉ ዳ እምበር ክድግፍዎምን ክሕለቕሎምን ኣይተረኣዩን። እቲ ምኽንያት ከዓ ኣብ ውሽጣዊ ጉዳያት ናይ ካልኦት ሃገራት ጣልቃ ኣይነኣቱን ዝብል ነይሩ። ግን እዚ ምኽንያት እዚ ነቶም ዲሞክራሲያውያን ሓይልታትን ዘይመንግስታውያን ተዋሳእትን ካብ ምድጋፍ ድሕር ከብል ዝኽእል ቅቡል ምኽንያት ኣይኮነን። እቲ መሪር ሓቂ ግን ከምኡ እዩ ዘሎ። ስርዓት ኢሳያስ ኣብ ስልጣን ክሳብ ዝሃለወ ኣብ ኤርትራ ይኹን ኣብቲ ዞና እቲ ረፍዶ ዲሞክራሲ ሰላምን ምርግጋእን እውን ክሰፍና ይኽእልን እዩ። ስለዚ ኸዓይና ነቲ ስርዓት ዝቃወሙ ዘይመንግስታውያን ተዋሳእቲ ክድገፉ ኣለዎም እንብልን እዚ ንዛረበሉ ዘለና ዛዕባ ንኤርትራ ዘጠቓልል ክኸውንን እንደልዮ። ነዚ ብዝምልከት እዚ ኣኼባ እዚ ዲሞክራሲን ሰላምን ንምስፋን አንጻር ጨቋን ስርዓት ዝቃለሱ ዘለዉ ዘይመንግስታውያን ተዋሳእቲ ክወሃብ ዝግብኦ ደገፍ በኺሩሎ ዝብል ለቦዋ ናብ ኣባላትን ተደጋገፍትን ሶሻሊስት ኢንተርናሽናል ዝኾና ሰልፍታት ከም መሓላለፍ ንምሕፀኖ። እቲ ለቦዋ ከዓ ከምዚ ዝስዕብ ክኸውን ይኽእል እዩ። ኣባላት ሶሻሊስት ኢንተርናሽናልን ተደጋገፍቶምን ነቶም ኣብ ከም ኤርትራ ዝኣመሰሉ ጨቆንቲ ስርዓታት ዝዋስኡ ዲሞክራሲያውያን ሓይልታትን ሲቪላዊ ማሕበራትን ኣለልዮም ዲሞክራሲ ንምህናፅ ዘኽእሎም ዓቕምታት ንምጭባጥ ዘኽእል ስልጠናታት ከበርክትሎምን ብኡ ኣቢሎም ድማ ህዝቢ ዝማእከሉ ኣወንታዊ ለውጢ ብሰላማዊ ኣገባብ ንኸመዝግቡ ንምሕያሎምን ክጽዕሩ ይግባእ። ክቡራት ተኻፈልቲ ኣኼባ ኩነታት ኤርትራ ህፁፅ እዩ። ቅልጡፍ መፍትሒ እንተዘይተረኺብሉ
ናብ ማሕበራዊ ምብትታን ክምርሕን ኣሉታዊ ሳዕቤናት ከስዕብን ይኽእል እዩ ኣብ ኤርትራ ለውጢ ካብ ዘድሊ ብዙሓት ዓመታት ሓሊፎም እዮም ስለዚ እዞም ዝስዕቡ ስጉምትታት ምውሳድ መፍትሒ ክኸውን ይኽእል እዩ ኢልና ኢና ንኣምን ቀዳማይ እሱራት መፍታሕ እዚ ኣኼባ እዚ ንሰበ ስልጣን ኤርትራ ንኡሱራት ናብ ቤት ፍርዲ ከቕርቦም ወይ ድማ ብነፃ ክለቆም ፀዋዒት ክግበረሎም ይግባእ ካልኣይ እቲ ኣብ ኤርትራ ብ1997 ዓመተ ምህረት ዝጸደቐ ቅዋም ኣብ ግብሪ ክውዕል ክጽውዑ ሳልሳይ ጉዳይ ዶብ ኣፍሪቃዊ ኮሚቴ ናይ ሶሻሊስት ኢንተርናሽናል ነቲ ቀያድን ናይ መወዳእታን ብይን ኢትዮጵያ ብዘይ ቅድመ ኩነት ክትቅበሎ ዝድርኽ ሓድሽ ርእይቶ ከተቕርብ ይግባእ እዚ ከዓ ነቲ ናይ ዶብ ሕቶ ኣመሳሚሱ ንህዝቢ ኤርትራ ሒዝዎ ዘሎ ዲክታተርያዊ ስርዓት ኣስመራ ብምኽነይታን መርገፅን ከም ዝስእን ክገብሮ እዩ ራብዓይ ብሕቡራት ሃገራት እተገብረ ማዕቀብ ኣባላት ሶሻሊስት ኢንተርናሽናል ነቲ ብሕቡራት ሃገራት ዝተወሰነ ናብቲ ስርዓት ዘቕንዐ ናይ ማዕቀብ ውሳኔታት ኣብ ግብሪ ንኽውዕል ክድግፉ ምጽዋዕ ሓሙሻይ ትምህርትን ስልጠናን ንስደተኛታት ሶሻሊስት ኢንተርናሽናል ንሕቡራት ሃገራትን ሕብረት ኤውሮጳን ነቶም ኣብ ሱዳንን ኢትዮጵያን ዝርከቡ ኤርትራውያን ስደተኛታት ናይ ትምህርትን ስልጠናን መደባት ኣብ ግብሪ ክውዕል ጸቕጥታት ክገብር ዕላምኡ ድማ ንሃገሮም ምህናጽ ዘኽእሎም ዓቕምታት ወኒኖም ክጸንሑ እዩ እዚ ድማ ኣብ ሱዳንን ኢትዮጵያን ናይ ሞያ ኣብያተ ትምህርቲ ምኽፋት የድሊ ማለት እዩ ነዚ ዝኸውን ወጻኢታት ካብቲ ንኤርትራ ተባሂሉ ተመዲቡ ዝነበረ እሞ ብሰንኪ ስርዓት ዝፍጽሞ ሰብኣዊ ግህሰታት ደው ክብል ዝተወሰነ ናይ ልምዓት ረድኤት ክውሰድ ይከኣል እዩ ሻድሻይ ንንግዲ ደቂ ሰባት ደው ምባል ነቶም ኣብዚ ዞናና ብነጋዶ ደቂ ሰባት ተጨውዮም ዘለዉ ብኣሽሓት ዝቝጸሩ ኤርትራውያን ንምድሓን እዋናዊ ሕቶ እዩ ዞባውያንን ኣህጉራውያንን ውድባት እንተላይ ሕቡራት ሃገራትን ሕብረት ኤውሮጳን ንግብፂ ሱዳን ኤርትራን ኢትዮጵያን ብምድራኽ ነዚ ተርእዮ እዚ ደው ንምባል ኣድላይ ስጉምትታት ክወስዳ ምትብባዕ ሰልፊ ዲሞክራሲ ህዝቢ ኤርትራን ካልኦት ኣብ ግዳም ዝርከባ ኤርትራውያን ውድባትን ሰልፍታትን ምስ ሰልፊ ዲሞክራሲ ህዝቢ ኤርትራ ከነላልየኩም ከዓ ደስ ይብለና እዚ ሰልፊ እዚ ከምቲ ኣብቲ ተዓዲልኩም ዘሎ ፕሮፋይል ናይ ሰልፊ ተጠቒሱ ከም ዘሎ ቦቶም ክልተ ቀንድን ዓበይትን ኣንጻር ኢትዮጵያዊ መግዛእቲ ን30 ዓመታት ዝተቃለሱ ውድባት ኤርትራ ማለት ተጋድሎ ሓርነት ኤርትራን ህዝባዊ ግንባር ሓርነት ኤርትራን ዝቆመ እዩ ሰልፊ ዲሞክራሲ ህዝቢ ኤርትራ ኣብ ተጋድሎ ሓርነት ኤርትራ ይኹን ኣብ ህዝባዊ ግንባር ሉልያት ዝነበሩ ከም ናይ ቀደም ሚኒስተር ምክልኻል ዝነበረ ብ2001 ነቲ ስርዓት ራሕርሒው ኣብ ስደት ዝርከብ ኣቶ መስፍን ሓጎስ ዝኣመሰሉ ተጋደልቲ እዩ ዝምራሕ ሰልፊ ዲሞክራሲ ህዝቢ ኤርትራ ኣብ ፖለቲካዊ ሜዳ ኤርትራ ብሰላማዊ ኣገባብ ቃልሲ ለውጥን ምምጻእ ዝቃለስ እንኮ ሰልፊ ይኽበሃል ይከኣል ኣብ ኤርትራን ዞናናን ሰላም ዲሞክራሲ ርግኣት ንምስፋን ሰብኣዊ መሰላትን ግዛኣተ ሕግን ብትካላዊ ኣገባብ ክነግስ ዝቃለስ ሰልፊ እዩ ብዘይካ ሰልፊ ዲሞክራሲ ህዝቢ ኤርትራ ንለውጥን ዲሞክራሲን ዝቃለሱ ካልኦት ብዙሓት ፖለቲካዊ ውድባትን ሲቪላውያን ማሕበራትን ኣብ ግዳም ኣለዋ እንተኾነ ግን እዞም ውድባት እዚኣቶም እንተላይ ሰልፍናውን ናይ ግዳም ሓገዝ የብሎምን እዚ ኣብ ዓቕሚ ዘይብሎም ጭቁናት ሕብረተሰባት ዝፈሸሉ መንግስታት ዝርከብ ጸገም እዚ መፍትሒ ክርከበሉ ክኽእል ኣለዎ እዚ ሕፅር ዝበለ መግለጺ ብዛዕባ ሃለዋት ኤርትራ ገለ ተረድኦ ክሕድረልኩም እናተተስፎና ዓወት ናይ ዝኣገዳሲ ኣኼባ ንምነየልኩም ሰልፊ ዲሞክራሲ ህዝቢ ኤርትራ 17 ክሳብ 18 መጋቢት 2013 ኒያሚ
عصي لو من مشيت يا مشيتي سلاقي عم وسي غايوتي عصي عصي لو من مشيت يا مشيتي سلاقي عم وسي غايوتي عم وسي غايوتي صبغي عندلي فطاري مسجد فطاري مسجد يا بدي بحطات زي الكوب عامر زي الكوب عامر تجي موظف عدان تمسكن الثوري تمسكن الثوري كنت توريس كيوم مدربر على البيت مدربر على البيت
مسلو مخيزني بربغ مثل ياري قدي عسي عسي لو من الشد يا مشهد وسالخي دعم وسيغ عيوتن عسي عسي لو من الشد يا مشهد وسالخي دعم وسيغ عيوتن دعم وسيغ عيوتن سمعتنا نلوم زدالنا لكم مدب فنوات غرينيا ابزازينا لنا ضحنقنيو بسلام يرخبنا